ሰላም፣ ከመይ ትውዕሉ፣ ከመይ ትቕንዩ ፍትዋት ተኸታተልቲ መኣዲ ዘተ? መኣዲ ዘተ ኩሉ ሻዕ በዚ ሰዓት እዚ ናባኹም እነብሎ ትሕዝቶ ኮይኑ፣ ንሎሚ ድማ ከም እተለመደ ክልተ መሰረታዊ ዛዕባታት ሓሪና ኣብዚ እሂን ምሂን ክንብል ኢና። ዋና ኣጀንዳና መበል 129 ዓወት ዓድዋ መሰረት ዝገበረ ኮይኑ፣ ኣብ ትሕቲኡ ድማ ፓን ኣፍሪካኒዝምን ዓድዋን እንታይ ይመስሉ ዝብል ነገር ክንርኢ ክንፍትን ኢና። ብምቕጻል ድማ ሕዚ ዘሎ ወለዶ ዓወታት ዓድዋ ዓቂቡ ንሱኸ ካሊእ ዓወት ዓድዋ ንምምዝጋብ ወይ ናብርኡ ንምቕያር ዝገብሮ ዘሎ ጻዕሪ እንታይ ይመስል ዝብል ነገራት እናልዐልና እሂን ምሂን ክንብል ኢና። ከም ዝተለመደ ኣነ ኣብርሃም ኣስኳሉን ከምኡ ድማ ናይ ኩሉ ሻዕ መሳርሕተይ ዳዊት ሲሙን ብምዃምን ካብ ሰዓት 12 ጀሚሩ ክሳብ ሰዓት 1 ምሳና እንተጸኒሕኩም ብርክት ዝበሉ ሓሳባት ክንለዋወጥ ኢና። እሞ ዳዊት፣ እንኳዕ ደሓን መጻኻ። እንኳዕ ደሓን ጸናሕካ ኣብርሽ። ከምቲ መእተዊ ዝበልክዎ፣ ሎሚ ዋና ኣጀንዳና ጌርና ንዛተየሉ ዛዕባ ምስ መበል 129 ጽምብል ዓወት ዓድዋ መሰረት ጌርና፣ ኣብ ዙርያ እዚ ዓወት ዓድዋ ንኣፍሪካውያን እንታይ እዩ? ብስሩኸ ዓወት ዓድዋ ንዓለምና ዝሃቦ ተምሳል፣ ዘምጽኦ ለውጢ፣ መቐይሮ እንታይ ኮይኑ የገልግል ኣሎ ዝብል ነገር ብኣውርኡ ክንሪኦ ኢና። ብፍላይ ድማ ምስ ፓን ኣፍሪካኒዝም ኣተሓሒዝና ዓወት ዓድዋ ኣብ ምዕንባብ ወይ ኣብ ምስጓም ፓን ኣፍሪካኒዝም እንታይ ተርእዮ ወይ ግደ ነይርዎ ዝብል ነገራት እናልዐልና ሓሳብ ክነልዕል ኢና። ብኻልኣይ ብርኪ ድማ እዚ ሕዚ ዘሎ ወለዶ ልክዕ ከም ኣያታቱ ኣብ ዓወት ዓድዋ ዝተረኸበ ዓወት መሰረት ገይሩ ንሱኸ ህይወቱ ንምቕያር እቲ ዘበን ምስ ዝጠልቦ ከይድታት ንባዕሉ ኣጀስት ገይሩ ኣብ ምኻድ ካብ ዓወት ዓድዋ ዝወርሶም ነገራት እንታይ እዮም? ህይወቱ ይኹን ናብርኡ ምስ ዓለምና ዘሎ ድማ ህሉው ኩነታት ተዛሚዱ ከመይ ይኸይድ ዝብሉ ነገሩ መሰረታዊ ነገራት ኢና ክንርኢ እሞ፣ ፈለማ ምናልባት ኣብ ዓወት ዓድዋ ዝነበረ ታሪኻት እንታይ እዮም ዝብሉ ነገራት ከም መእተዊ ጌርና፣ ከም ዳህሳስ ጌርና ተናኣቲ ጽቡቕ እዩ እሞ ይመስለኒ። መበገሲ ሓሳባት ኣነ ተተቕርብ እሞ፣ ጽቡቕ። ድሕሪኡ ንስኻ እውን ዘለውካ ሓሳባት እናወሰኽና እናራጎድና ምስ ተመልከትና ካብ ሰዓት 12 ጀሚሩ ክሳብ ሰዓት 1 እንጸንሐሎም ጉዳያት እዮም ክኾኑ። ጽቡቕ። ግርም፣ ከምቲ መእተዊ ዝበልናዮ ምናልባት ዓወት ዓድዋ ንጸለምቲ ኣፍሪካውያን ጥራሕ ተይኮነስ ንመላእ ዓለም እውን ኩርዓት ዝኾነ፣ እዚ ወለዶ እዚ እውን ዝሕበነሉ፣ ሓበን ኣያታቱ፣ ሓበን ወለዱ ዝኾነ ታሪካዊ፣ በብዓመቱ ድማ እነኽብሮ ፍልይ ዝበለ ዓወት እዩ። ከም ትፈልጦ በቲ ግዜ እቲ ባዕዳውያን ገዛእቲ እንብሎም ኣውሮፓውያን ይኹኑ ምዕራባውያን እስከ ኣፍንጮም ዝተዓጠቕዎ ዘመናዊ ዕጥቂ እናሃለወ ግን ድማ ብምንሽር ወዲ ምንሽርን ተተገንዩ፣ እሱ እውን ተተገንዩ ብባህላዊ መሳርሕታትን ጦርን ጎራዴን ሒዙ እዩ ኢትዮጵያውያን ባዕዳዊ ወራር ጣልያን መኪቶሞ። እዚ ኣብ ዓለም ታሪኽ ካሊእ ምዕራፍ ዝቐየረ፣ መዳርግቲ ዘይብሉ፣ ጸሊም ንጻዕዳ ክስዕር እዩ ተባሂሉ ዘይሕለምን ዘይሕሰብን ዝነበረ ታሪክ ዝቐየረ መቐይሮ ነጥቢ እዩ እሞ፣ ኢትዮጵያውያን በዚ ብጣዕሚ ኢና ንሕበን። ኢትዮጵያውያን ጥራሕ ተይኮነ ኣፍሪካውያን ከም ኣፍሪካውያን እውን በዚ ዓወት እዚ ኣመና ይሕበኑ፣ ይሕበኑ እውን ጥራሕ ከይኮነስ ኣብ ኩሉ ምንቅስቃሶም ለካ ይከኣል እዩ ዝብል ሓቦ ዘስነቐ ታሪኻዊ ዓወት እዩ። ቅድሚ 129 ዓመታት ኢትዮጵያውያን ብዘርኢ፣ ብቀለም፣ ብቋንቋ፣ ብሕብሪ ከይተፈላለዩ ሓደ ኮይኖም ውሽጣዊ ጸገማት ዋላ እናሃለውዎም ግን ድማ ዶብ ተሳጊሩ ንዝመጸ ባዕዳዊ ሓይሊ ሓደ ምዃኖም ዘርእየሉ፣ ኢትዮጵያውያን ተሓውሩ ድማ ታሪክ ክሰርሑ ከም ዝኽእሉ ብብርኪ ዓለም ይኹን ብብርኪ ኣፍሪካ ከም ኣብነት ዝጽርሕሉ ዝንተ ዕለት ዘይርሳዕ ታሪክ ዝጸሓፍሉ ዓወት እዩ ዓወት ዓድዋ። ከም ትዝክሮ ጣልያን ምናልባት ዝጸንሐ ቂማ ንምፍታሕ ክትብል ብተደጋጋሚ ዝፈተነቶ ፈተነ፣ ያው ኢትዮጵያ ብባዕዳዊ መግዛእቲ ዘይተገዝአት ብሕታዊት ሃገር ኢልና ከም ኣፍሪካ እውን እንሕበነላ ሃገር እያ። እዚ ወለዶ እዚ እውን ዝኾርዐሉ ታሪክ ዘለዎ፣ ኣያታቱ ብብርኪ ዓለም ክሳብ ሕዚ እናተመገሱ እናተወደሱ ብርክት ዝበሉ ጽሑፋት ዝተጻሓፈሉ፣ ብርክት ዝበሉ ዓለማት ሚድያታት እውን ዘውረያሉ፣ ዝገርም ታሪክ ዝተጻሓፈሉ እዩ ዓድዋ። ዘን ምናልባት ኣብ ምዕንባብ ፓን ኣፍሪካኒዝም እውን ናይ ባዕሉ ዝኾነ ዓብዪ ኣበርክቶ ዝነበሮ እዩ ተባሂሉ ዝውሰድ እዩ። ምናልባት ቅድሚ ናብቲ ናይ ዓወት ዓድዋ ዝርዝር ምእታውና ፓን ኣፍሪካኒዝም ትብል ተለና ኸ እንታይ ማለት እዩ ዝብል፣ ምስዚ ንምንታይ ኢና ነዛምዶ ዘለና ዝብል ነገራት ምርኣዩ ኣድላይ ስለ ዝኾነ እየ ዘልዕሎ ዘለኹ ዳዊት። ኣብ መላእ ዓለም ዝነበሩ ኣፍሪካውያን ጥምረት ዝፈጠሮ ምልዓል ምዃኑ ይፍለጥ። ፓን ኣፍሪካኒዝም ምናልባት ሓድነት ጸለምቲ ኣብ ፖለቲካ፣ ኣብ ማሕበራዊ፣ ኣብ ቁጠባ ዝደልደለ ኮይኑ ንምርግጋጽ ተባሂሉ እተሓሰበን ዝተዓለመን ምንቅስቃስ ምንባሩ ይፍለጥ እዩ። እዚ ምልዓል ዝተጀመረሉ ድማ ካብ ኣፍሪካ ወፃእ ኣብ ዝነበሩ ካሪብያንን ኣሜሪካን ብዝነበሩ ጸለምቲ እውን ተኣሳሲሩ ዝተጀመረ ናዕቢ ወይ ሙቭመንት ምዃኑ ይፍለጥ ፓን ኣፍሪካኒዝም። ነዚ ድማ ብፍላይ ካብ ኣፍሪካ ድማ ኣብ ቅድሚት ኮይኖም ነዚ ሓሳብ ወይ ጽንሰ ሓሳብ ነዚ ኣምር እዚ ኣብ ምስጓም ድማ ፕሬዚዳንት ጋና ዝኾኑ ኳሜ ንክሩማ ኣብ ቅድሚት ዝጽርሑን ናይ ኣንበሳ ብጽሒት ዝወስዱ ተምሳል ዝኾኑ ኣፍሪካዊ ከም ዝነበሩ ይግለጽ እዩ። እቲ ጅመር ተሎ ፓን ኣፍሪካኒዝም ክልተ መሰረታዊ ዕላማታት ሒዙ ዝተበገሰ ምንባሩ መዛግብቲ ታሪክ ይሕብሩ። እቲ ሓደ ኣፍሪካ ሓንቲ ምግባር ዝብል ዕላማ እዩ ዝሕዝ። ዩናይት ኣፍሪካ ንብሎ ዘለና ሕብረት ኣፍሪካ ንምጥያሽ እውን ከም ሓደ መሰረታዊ መደላድል ኮይኑ ዘገልግል ዝነበረ ኣምር እዩ ወይ ሓሳብ እዩ። ብኻልኣይ ብርኪ ድማ ኣብ መላእ ዓለም ዝነበሩ ብዘርኢ ሓረጎም ኣፍሪካውያን ዝኾኑ ግን ድማ ኣብቲ ነፍትን ፋሕፋሕ ኢሎም ዝነበሩ ኣፍሪካውያን ናብ ሓደ ተኣኻኺብካ ጥሙር ዝኾነ ሓይሊ ወይ ህዝብታት ኣፍሪካ ንቕድሚት ምምጻእ ዝብል መሰረታዊ ጉዳይ ሒዙ ዝውዛዕ ዝነበረ ሓሳብ እዩ ፓን ኣፍሪካኒዝም። ብተወሳኺ እቶም ዓንቶ ዝገለጽናዮም መሰረታዊ ጉዳያት ኮይኖም ብኩለ መዳይ ኣብ ፖለቲካ፣ ማሕበራዊ፣ ዲፕሎማሲያዊ ኣብ ኩሉ ዓውዲ ኮታስ ዝማዕበለት ኣፍሪካ፣ ዝደልደለት ኣፍሪካ፣ ኣብ ኩሉ ኸይዳ ትነሓናሕ ኣፍሪካ፣ ብብርኪ ዓለም እውን ማዕረ ምስተን ዝማዕበላ ዝበሃል ዓታት እውን ክሟጉታ ዝኽእል ዓቕሚ ዘለዋ ኣፍሪካ ምፍጣር ዝብል ኸይዱ ኸይዱ ክፍጠር እቲ ሓድሽ ወለዶ ድማ ዘለዎ ሃፍተ ተፈጥሮ ሃፍተ ገነት ብዝግባእ ኣልዩ ኣለልዩ ናብ ርሓታቱ ክልውጠሉ ዝኽእል ሙቭመንት ክኸውን ዝስርሐሉ ዝነበረ ኩነታት እዩ ነይሩ። ነዚ ኩሉ ግን ከም መናጠር ተገይሩ ዝውሰድ እዚ ፓን ኣፍሪካኒዝም ንብሎ ሓሳብ ክዕንብብ፣ ክስጉም፣ ክሳለጥ ከም ኣፍሪካውያን ክዓቢ ዘግበረ ግን ዓወት ዓድዋ ምዃኑ እዮም ብዙሓት ምሁራት ዝምስክርሉ። ዓወት ዓድዋ ነዚ ታሪክ እዚ ነዚ ሙቭመንት እዚ ክፈጥር ካብ ዘግበሩ ነገራት ሓደ ዓብዪ ነገር ምዃኑ። ምኽንያቱ ምናልባት ጸዓዱ በዚ ዘበን እዚ ክሰዓሩ እዩ ዘይብል ኣተሓሳስባን ልዕልነትን ስለ ዝነበረ፣ ጸሊም እንተሓቢሩ፣ ጸሊም እንተሃቂኑ፣ ጸሊም ካብ ልቡ እንተንቂዱ ክሰርሕ ክልወጥ ዝኽእል ምዃኑ ዘርአየ ምስቲ ምዃኑ፣ ብፍላይ እዚ ናይ ኣተሓሳስባ እዚ ድማ ኣብ ትሕቲ ጎቦታት ሰለዳ ከም ተቐበረ ዓይነት ተገይሩ ዝውሰደሉ ኣተሓሳስባ ዝማዕበሉ ግዜ ገይሩ ስለ ዝውሰድ፣ በተሓሳስባ ኣፍሪካውያን ክቕየሩ ከም ዝኽእሉ፣ ኣፍሪካውያን ተሓቢሮም ታሪክ ክሰርሑ ከም ዝኽእሉ ብኢትዮጵያውያን ኣቢሉ ከም ተምሳል ገይሩ ዝውሰድ እዩ። ነዚ መሰረት ገይሩ እውን ኣብ ኣፍሪካ ምናልባት ዳዊት ኣንቢብካዮ ወይ ተዓዚብካዮ ትኾን ትኽእል ኢኻ፣ ልዕሊ 14 ዝኾነ ሃገራት ኢትዮጵያ ትጥቀመሉ ሰንደቕ ዕላማ ሕብሪ፣ እዚ ቆጻል፣ ብጫ፣ ቀይሕ እንብሎ ዓይነት ተምሳል ዝወሰዳ ኣቀማምጡ ክፈላለ ይኽእል። ገሊኡ ንጎኒ፣ ገሊኡ ብግልባጥ ክኾን ይኽእል እቲ ኣቀማምጣ። ዚር ዚር ግን ኢትዮጵያ ምልክት ነጻነትን ተገዚኣ ዘይትፈልጥ ብሕታዊት ሃገር እንተገይራ ስለ ትውሰድ፣ ነዚ ሓቦን ኒሕን መሰረት ተገይሩ ዘን ሃገራት እውን እታ ኣፍሪካ ኢትዮጵያ ትጥቀመሉ ሕብሪ ተጠቒመን ሰንደቕ ዕላምአን ብኡ ዝሰየማሉ ኩነታት ተፈጢሩ። ዜሩ ዜሩ እቲ ፓን ኣፍሪካኒዝም ንብሎ ዘለና ሓሳብ እውን መሰረታዊ ነገር እውን ኣብ ኣፍሪካ ክዕንብብ ሓደ መሰረታዊ ነገር ዝነበረ ዓወት ዓድዋ ምዃኑ ዝተፈላለዩ ሚድያታትን ዝተፈላለዩ ኢንቴሌክቹዋልን ዝሰማምዕሉ ጥሙር ሓሳብ እዩ ኢልካ ምውሳድ ይከኣል እዩ። ምናልባት ኣብ ዓወት ዓድዋ እዚ ጥራሕ ኣይኮነን ዘስነቐ፣ ብስሩ ኣብ ኲናት ጥራሕ እንተይኮነስ ኣብ ልምዓት እውን ብተመሳሳሊ መንገዲ እንተሓቢርካ፣ እንተኣቂድካ፣ እንተሰሪሕካ፣ ርኣ ተሊካ ትልወጥ ትዕወት ምዃንካ እውን ትምህርቲ ክውሰደሉ ዝኽእል ለሰን እዩ ተባሂሉ ዝውሰደሉ መንገዲ እዩ እሞ ነይሩ። ዜሩ ዜሩ እቲ ድሕረ ታሪኩ ተሪእናዮ ዓንቶ መእተዊ ገልጾ ዝፈተንኩ ጣልያን ኣሎ ብዝበሃል ዘበናዊ መሳርሕታት ተዓጢቑ ዝመጸሉ፣ ደው ሰጊሩ ዝመጸሉ፣ ኢትዮጵያውያን ግን ተዛዓበየ ምናልባት ምንሽር ክኸውን ይኽእል እዩ። ብዙ ግዜ እሱ ኣብ ገጭገጭ እንብሎ ምንሽር ክኾን ይኽእል እዮም። እዚኦም ብቁፅሪ ብጣዕሚ ውሑዳት ዝኾኑ፣ እቲ ዝበዝሐ ግን ፈረስን ጎራዴን ካልኦት መሳርሕታትን ተጠቒሙ ንባዕዳዊ ወራሪ ጣልያን ዝመከተሉ፣ ምናልባት ካብን ናብን ሙሉእ ኢትዮጵያ ብዝበሃል መንገዲ ኣብ ሓደ ካብ ጥራሕ ትውለት እየ ዘይኮነስ፣ ደቡብ ከም ደቡብ፣ ምብራቕ ከም ምብራቕ፣ ምዕራብ ከም ምዕራብ፣ ሰሜን ከም ሰሜን፣ ኢትዮጵያ ኩሉ ሓደ ኮይኑ ሆ ኢሉ ዝወፈረሉ፣ ዝንተ ዕለት ዘይርሳዕ ታሪክ ዝተሰርሐሉ መበል 129 ኢና ሕዚ ንኽብር ዘለና ዓወት ዓድዋ እሞ ብድምር ምስቲ ፓን ኣፍሪካኒዝም ተኣሳሲሩ ንዓኻ እንታይ መልእኽቲ ኣለካ፣ ንዓኻ እንታይ ስምዒት ይፈጥረልካ ዝብል ነገር ኣብኡ ዘለካ ምልከታ ክሰምዕ ደሊ ዳዊት። እወ ገሊፅካዮ ኢኻ ኣብርሽ። በዓል ዓወት ዓድዋ ከነኽብር ከለና ኩሉ ግዜ እዚ በዓል እዚ ክሕሰብ ከሎ ናብቲ ተረካቢ ሕድሪ ዝኾነ ወለዶ ናይ ባዕሉ ዝኾነ ዘመሓላልፎ መልእኽትን ዝፈጥሮ ኒሕን ሓቦን ኣሎ። በዓል ዓወት ዓድዋ ልዕሊ ኩሉ መግለፂ ትእምርቲ ሓድነት ህዝብታት ኢትዮጵያ ኢልካ ምውሳድ ይከኣል። ምኽንያቱ ዓወት ዓድዋ ንክመፅእ ብርክት ዝበሉ ኢትዮጵያውያን ካብ ጫፍ ክሳብ ጫፍ ከም ሓደ ሆይሎም ወፊሮም ንዚ ባዕዳዊ ወራር እዚ ዝመከትሉ ሓድነቶም ብርግፅ ዘመላኸትሉ ስለ ዝነበረ ትእምርቲ ሓድነት ኢልካ ምውሳድ ይከኣል። ኩሉ ግዜ ወለድና እውን እንዳበልዎ ዝመፁ ዝሓበረ ኣፃብዕትስ ኣርቃይ የፀንብዓ ከም ዝብልዎ ኩሉ ሻዕ ሕብረትን ሓድነትን ናብ ዝኾነ ናይ ዓወት መደላድል ከስግረካ ዝኽእል መንገዲ ከም ዝኾነ ዝተምሃርናሉን ዘመላኸተን እዩ ኢልካ ምውሳድ ትኽእል። ኣብዚ ኪነ ጥበብ ናይ ባዕላ ግደ ነይርዋ እዩ። ኣብዚ ኣብቲ ከባቢ ዝነብሩ ዝነበሩ ክፋላት ማሕበረሰብ ስንቅን ዕጥቅን ብምቕራብ ሞራል ብምሃብ ውጉኣት ወይ ቁሱላት ብምልዓል ክኸውን ይኽእል። ኣብዚ ዘይተሳተፈ ኣካል ብፆታ ይኹን ብኻልእ ክትሪኦ ከለኻ ኩሉ ኣዴታትና ኣቦታትና ናይ ሓርበኝነት ዝፈፀሙሉ ታሪክ ስለ ዝኾነ ከም ኢትዮጵያውያን ብደንቢ ንኾርዐሉን ንሕበነሉን ንባዕዳዊ መግዛእቲ ድማ እምቢ ንግዛእን ኢልና ኢድና ዘይሃብናሉ ፍጻመ ስለ ዝኾነ ዓብዪ ታሪኽና ዓብዪ ዓወትና እዩ ኢልካ ምውሳድ ትኽእል ማለት እዩ። ካብዚ ብምብጋስ እዚ ፅቡቕ መንቀሊ ኮይንዎ እዩ ንተሓሳስባ ፓን ኣፍሪካኒዝም ዓብዪ መልእኽቲ እዩ ሒዙ ከይዱ። ኣፍሪካ ምዕራባውያን ክገድፉልና ከለዉ ዘይዛሪ ነታጒ ዳርጋ ቀቢሮም ከይዶም እዮም ኢልካ ክትብሎ ትኽእል። ብዙሕ ግዜ ናይ ኣፍሪካ ዶባት ወይ ወሰና ወሰን ኣፍሪካ ሓንቲ ሃገር ካብ ሓንቲ ሃገር ብሙሉእነት ብሕጊ ኣግባብ ዝተጠረረ ኣይኮነን። ንሳቶም ብዝመቐሉልና ብዝጠረሩልና ኣግባብ ኢና ሕጂ እውን ኣፍሪካ ትበሃል ኣህጉር ሒዝና ንቕድሚት ክንከይድ ንሓስብ ዘለና። እዚ ድማ ኩሉ ግዜ ብዝተፈላለዩ ምስምሳት ደፊእኻኒ፣ ሰሓብካኒ፣ ወጠጥካኒ እንዳተባሃለ ኣብ ኣፍሪካ ንዝለዓሉ ዘይምቅድዳዋት ምኽንያት እንዳኾነ ዝመፀሉ ኩነታት እውን ትዕዘብ ኢኻ። ካብዚ ሓሊፉ ኣብቲ ከይዲ ምጥራር እንተሪኢኻ እውን እቶም ምዕራባውያን ክልተ ተመሳሳሊ ባህልን ልምድን እምነትን ቋንቋን ዘለዎም ኣሓት ህዝብታት ናብ ክልተ ዝተፈላለየ ኣንፈት መቃቒሎም ነንባዕሎም ክናቆቱ ነንባዕሎም ንኸይሳነዩ ዝገብርሉ ኩነታት እውን ትዕዘብ ኢኻ። ስለዚ እቲ ሓደ ናይ ፓን ኣፍሪካኒዝም ኣተሓሳስባ ምዕራባውያን ጠሪሮም ዝገደፉልና ዶባት እሱ ንጎኒ ብምግዳፍ ኣፍሪካውያን ካብን ናብን ብነፃነት ብዘይምንም ገደብ ተንቀሳቒስና ኢኮኖሚያዊ ዓቕምናን መስርሕናን ብምዕባይ ዝማዕበለት ኣፍሪካ ክንሃንፅ ኣለና ዝብል እዩ ነይሩ። እዚ ድማ ብኣግባቡ ሸርሒ ኣፍሪካ ምዕራባውያን ዝተረድአ ስጉምቲ እዩ ኢልካ ምውሳድ ይከኣል ነይሩ እቲ ናይ ፓን ኣፍሪካኒዝም። ድሕሪኡ ፓን ኣፍሪካኒዝም ንነዊሕ ዝበሉ እዋናት ብባዕሉ መንገዲ ተተሓሳስባ እሱ ካብ እዋን ናብ እዋን እናተተግበረ ዋላ በቲ ዝድለ ልክዕ ተፈፂሙ እዩ ኣይትበሎ፣ ግን ካብ ሓድነት ኣፍሪካ ናብ ሕብረት ኣፍሪካ ተሰጋገርናሉ መደላድል ክፈጥር ዝኸኣለ ኣብዚ ሕዚ እዋን ኣፍሪካ ጠጠው ኢላ ዘለውዋ ሕፅረታትን ድኽመታትን ብምርኣይ ኣፍሪካ ናብ ዝሓሸ ናይ ፓን ኣፍሪካኒዝም ኣተሓሳስባ ተግባራዊ ክኾነሉ ዝኽእል ስዳሮታት ንምኻድ ኣጀንዳ 2063 ንክትሕንፀፅ እውን ከም ሓደ መንገዲ ኮይኑ እዩ። እቶም ዓንተወይ ተልዕሎም ዝነበርካ ብኢኮኖሚ ምትእስሳር፣ ካብን ናብን ብነፃነት ምንቅስቃስ፣ ፖለቲካዊ ዓቕምኻ ብምጥንኻር ኣብ ዓለም ደረትካ ነፊሕኻ ንስኻ እውን ዘለካ ሓሳብ ከተሰጉመሉ ትኽእል ፖለቲካዊ ዓቕሚ ምህናፅ ዝብሉ እዚኦም ብምልኦም ፓን ኣፍሪካኒዝም ዘበገሶም ግን ድማ ከዓኒ በብእዋኑ ዝወፁ ትልምታትን ኣጀንዳታትን ሕብረት ኣፍሪካ እናተቐበለ ኣብዚ ሕጂ በፂሕናዮ ዘለና ብጅማሮ ደረጃ ፅቡቕ ዝበሃል ናይ ኢኮኖሚያዊ ምትእስሳር፣ ፖለቲካዊ ሓድነት ምፍጣር ዝብሉ ነገራት ንክንመፅእ በሪ ዝኸፈተ ፓን ኣፍሪካኒዝም፣ ነዚ ፓን ኣፍሪካኒዝም ዝወለደ ዓወት ስለ ዝኾነ ዓወት ዓድዋ ብጣዕሚ ዓብዪ ስዳሮ እዩ ኢልካ ምውሳድ ትኽእል። ብርክት ዝበሉ ነገራት እዮም ተሰሪሖም ኣብ ምዕራባውያን። እሳቶም እውን እስካብ ሕዚ እንታይ እዮም ዝመስሉ ዝብል ክርኢ ከለና፣ ሕዚ እውን እቲ በተሓሳስባ ደረጃ ኣባና ስሪፆሞ ዝኸዱ ዘመናዊ ባርነት መሊስና ክንኣትወሉ ክንጥሕለሉ ንኽእል ኩነታት ዝፈጠርዎ እውን እዚኣቶም ንምቕራፍ ሕዚ እቲ ሓዱሽ መንእሰይ ወለዶ ባዕሉ መሃዛይ ክኾነሉ ዝኽእል፣ ኣተሓሳስባ ምዕራባውያን ጥራሕ እዩ ዓለም ክልውጥ ዝኽእል፣ ሃገር ክልውጥ ዝኽእል ዝብል ኣተሓሳስባ እውን ብምስዓር፣ ኣፍሪካውያን እውን ኣብ ዝተፈላለዩ ናይ ሳይንስን ምህዞን ምርምርን ኢዶም ሓዊሶም ዝንቀሳቐስሉ ኩነታት ዝተፈጠረሉ እዩ። ልዕሊ ማንም ዓወት ዓድዋ ግን ኩሉ ግዜ በብዓመቱ ይኽበር እዩ። በብዓመቱ ምኽባር ግን ስቕ ኢልና ኣኽቢርናዮ ንሓልፍ ጥራሕ ዘይኮነ፣ ብዋናነት ኣብቲ መንእሰይ ወለዶ ሕራነ ክፈጥር ክኽእል ኣለዎ። ኣነ እንታይ፣ ኣያታተይ እንታይ እዮም ገይሮም? ኣነ ከ እንታይ እየ ዝገብር ዘለኹ? ኣያታቱ ሃገር ብባዕዳዊ መግዛእቲ ዘይተገዝአት፣ ሉዓላውነታ ዝተሓለወት ሃገር እዮም ገዲፎምልና ከይዶም። እዛ ሃገር እዚኣ ስቕ ኢላ ብዝኾነ ዝመፀት ነገር ኣይኮነትን፣ ብመስዋእቲ እያ መፅያ። መስዋእቲ ክንብል ከለና ሕዚ ኩሉ ግዜ መስዋእቲ ዝብል ኣብ ዝተፈላለዩ መዝገበ ቃላት ክትሪኦ ከለኻ ዘቐምጦ ትርጉም፣ መስዋእቲ ማለት ንሓደ ትፈትዎ፣ ተፍቅሮ፣ ብቐፃልነት ክነብር እትደልዮ ትኸፍሎ ክቡር ዋጋ እዩ። ስለዚ ቀዳሞት ኣያታትና፣ ቀዳሞት ወለድና እዛ ሃገር እዚኣ ብደንቢ የፍቅርዋን ይፈትዋን ስለ ዝነበሩ፣ እዛ ሃገር እዚኣ ኣብኣ ዝነብሩ ዜጋታት ክርህዎምን ካብ ባዕዳዊ መግዛእቲ ነፃ ወፂኦም ብነፃነት ዓርሶም መሲሎም ንክነብሩን ካብ ዝነበሮም ድሌት እዚ ብምፍቃሮም ነዚ ፍቅሪ እዚ ክብሉ ዝኸፈልዎ መስዋእቲ እዩ። ልክዕ ሓንሳብ ዘይትትካእ ህይወት። እንተ ሓንሳብ ዘይትትካእ ህይወቶም ንሓንትን ንመጨረሻ ግዜን ኣወፍዮም ሓሊፎም። ስለዚ እዚ እዩ ናብ ሕልናና ክመፅእ ዝግብኦ። እዚ በዓል እዚ ክነኽብር ከለና እዚ እዩ። ፍቅሪ ሃገር ማለት እንታይ ማለት እዩ? ሃገር ማለት እንታይ ማለት እዩ? ኣብ ሃገር ውሽጢ እንታይ እንታይ እዮም ዝርከቡ? ስለዚ ሓደ ሰብ ፍቅሪ ሃገር ኣለዎ ክበሃል ከሎ እንታይ እንታይ ኢና ክነማልእ ዝግበአና ፍቅሪ ሃገር ኣለና ክንበሃል ከለና? ስለዚ ሕዚ ካብዚ መዋእል እዚ ኮይንና ፍቅሪ ሃገር ኣለና ድዩ? ሃገርና ሃገር ትበሃል ውሕስቲ ሃገር ንክትህልወና እንታይ ኢና ክንፍፅም ዝግበአና? ነዚ መዋእል እዚ ዝምጥኑ ነገራት ሃገርና ሃገር ኮይና ንኸይትቕፅል ዝፈታተንዋ ዘለዉ ብድሆታት እንታይ እዮም? እቶም ብድሆታት ንሳቶም እውን ኣለሊኻ ነቲ መዋእል ዝምጥን ግቡእ ዝኾነ ድልውነት ጌርካ፣ ብዝልክዕ እዚ ንስኻ እውን ከም ኣያታትካ ከምቶም ቀዳሞት ወለድኻ ናይ ባዕልኻ ሓርበኛ ኮንካ ትሓልፈሉ መንገዲ ንምስራሕ ብዘኽእል መልክዑ እቲ በዓል ክንዝክሮ እንተኽኢልና ጥራሕ እዩ እዚ በዓል እዚ ናይ ኣያታትና ሕድሪ እውን ንምፍፃም ሓቦን ስንቅን ክኾነና ዝኽእል። ወዳዊት፣ ምናልባት ኣብኡ ሕዚ ኣተኣሳሲርካ ክትገልጾ፣ ዕንቂፈካ ይቅርታ፣ ክተራጉዶ ስለ ዝደለኹ እየ። ገለገለ ሰባት ሕዚ ጀግንነት፣ ሓርበኝነት ክበሃል ከሎ ኣብ ዓውደ ኲናት ጥራሕ ዝርከብ ወይ ዝፍጸም ዝትግበር ገይሮም ዝወስዱ ዘይሰኣን ነገራት ቁጽሮም ብርክት ዝበሉ ሰባት ኣለዉ። ብመሰረቱ ግን ጀግንነት ክበሃል ከሎ፣ ሓርበኝነት ክበሃል ከሎ ኣብ ዓውደ ኲናት ጥራሕ ተይኮነስ ብብመዋእሉ ኣብ ዝተዋፈርካሉ ስራሕ እውን ጅግንነት ምስራሕ ከም ዝከኣል፣ ሓርበኝነት ምስራሕ ከም ዝከኣል፣ ምናልባት ሕዚ ዘሎ ወለዶ ናይ ኲናት ሕቶ ዘይከድልዮ ይኽእል እዩ። ድኽነት ንምስዓር፣ ኣብ ዓለም ተወዳዳሪ ኮይኑ ከምቲ ተልዕሎ ዝጸናሕካ ብምህዞ፣ ብቴክኖሎጂ፣ ብካልኦት ስራሕቲ ዓዱ ምስሊ ሃገሩ ኣብ ምቕያር ናይ ባዕሉ ዝኾነ ተራ ክጻወት ይኽእል እዩ። ጀግና ክኸውን ይኽእል እዩ። ልዕሊ ጀግና ኮይኑ እውን ታሪክ ክሰርሐሉ ዝኽእል ዕድል ኣሎ እሞ፣ እዚ እውን እናተሓዝና ከይንርስዖ ካብ ዝብል እየ። እዎ፣ ትኽክል ኢኻ። እቲ ዋና ሓሳቡ እሱ እዩ። ዓወት ዓድዋ ብእዋኑ ዓወት እዩ ነይሩ። እዚ ዓወት እዚ በቲ ዝድለ መልክዑ ኣብ ሃገርና ክንትግብሮ እንተኽኢልና ጽቡቕ ዝኾነ መናጠር ክኸውን ዝኽእል ተመክሮ ዘለዎ እዩ። እቲ ሓደ ተመክሮ እቲ ዓንተ ወይ ነልዕሎ ዝነበርና እዩ። ሓድነት እዩ ዘመላኽተካ። ክልዕሊ ኩሉ ናብ ሓደ ዓወት ክትሳገር ትኾንካ እቲ ወሳኒ ነገር ብሓደ ኢልካ፣ ብሓደ ልብን ብሓደ ምትእምማንን ብሓደ ኣተሓሳስባን ክትረዳዳእን ክትወፍርን ከለኻ እዩ። ስለዚ እዚ ወሲድናዮ ዲና ዝብል ነገር እቲ በዓል ንሱ ክንዝክር ከለና እዚ ሓሳብ እዚ ኩሉ ዜጋ፣ እቲ መንእሰይ ወለዶ ጥራሕ ዘይኮነ፣ እቲ ዘሎ ሕድሪ እናስነቐ ዝሓልፍ ዘሎ ወለድና ኣያታትና እውን እንተኾኑ፣ እዚ በዚ መንገዲ እዚ እንታይ ኢና ንመስል ዝብል ነገር ምርኣይን ምስራሕን የድሊ። ሕጂ ዘለናሉ መዋእል ናይ መዋእል ዲጂታላይዜሽን እዩ። እቲ ዲጂታላይዜሽን እውን ብጣዕሚ እንዳዓበየ ከይዱ፣ ቅድሚ ሕዚ ሓደ ዓይነት ጥራሕ ዝፍለጥ ዝነበረ ብልሒ፣ እቲ ተፈጥራዊ ዝበሃል ብልሒ፣ ሕዚ ግን ናብ ሰብ ስራሕ ብልሒ እውን ዝተሰጋገርናሉ መዋእል እዩ። ኣርቲፊሻል ኢንቴሊጀንስ ዓለምና ሒዙ ንቕድሚት ዝመርሓሉ ዘሎ ኩነታት ኢና በፂሕና ዘለና። ስለዚ መዋእልና እንታይ እዩ ዝመስል ዝብል ነገር ነቲ መንእሰይ ወለዶ ምርኣይ፣ ነቲ መዋእል ንሱ ዝመስል ነገር ዝምጥን ነገር እውን ብኡ ልክዕ ምድላውን ብኡ ልክዕ ንሃገርካ ዋልታን ማእገርን ኮይንካ ምክልኻልን ምስራሕን ይጠልብ። ዝበልካዮ እዩ። ሓደ ሰብ ጅግና ዝበሃል ኣነ ንባዕለይ ገዚኤ፣ ንባዕለይ መሲለ፣ ንባዕለይ ክልውጥ እንተሕር ክኢለ ኣነ ናይ ዓርሰይ ጀግና እየ። እቲ ናተይ ጅግንነት እንደገና ብተመሳሳሊ ደረጃ ናይ ከባቢየ ጀግንነት ይኸውን። ከምኡ እናተደመረ እናተደመረ ክኸይድ ከሎ ናይ ሃገር ጀግንነት ይኸውን። ኣብዚ ሕዚ እዋን ሃገርና እንታይ ትጠልብ እንተኢልካ ናይ ሰላም ድሌት እንድሕር ኮይኑ ሰላም ክህነፅ ከም መንእሰይ እንታይ ግደ ክወስድ ኣለኒ? ሰላም ክህነፅ ከም ዜጋ እንታይ ክወስድ ክኽእል ኣለኒ? ኣብ ሰላም እንታይ ዓይነት ትብዓትን እንታይ ዓይነት ሓርበኝነትን እየ ክፍፅም ዝግበአኒ? ድሕሪ ሰላም ዝመፁ ማሕበረ ኢኮኖሚያውን ፖለቲካውን ምንቅስቃሳት ኣለዉ። ኣብዚኣቶም እውን እቲ ኣብ ፓን ኣፍሪካኒዝም ይኹን ኣያታትና ወለድና ኣይንግዛእን ንፀረ ዲሞክራሲያዊ ስርዓት ንፀረ ዲሞክራሲያዊ ኣካይዳ ኢሎም ዝቃለሱሉ ዝነበሩ እቲ ህንፀት ስርዓት ዲሞክራሲ ሕዚ ኣበይ ብርኪ የብፅሐዮ ዘለኹ? ዲሞክራሲያዊ ዝኾነ መንገዲ ተጓዒዘ ናይ ሰባት ሰብኣውን ዲሞክራሲያውን መሰሎም ተኸቢሩ ኣብ ዝተፈላለዩ ዓውደ ስራሕ ብፍትሓውነት ተሳቲፎም ዝማዕበለት ሃገር ንምህናፅ እንታይ ኢና ንሰርሕ ዘለና? ዝበፅሐናሉ ብርኪ እንታይ እዩ ዝመስል? ኣብዞም ኩሎም ዓውደታት እዚኣቶም ሕዚ ነቲ ወለዶ ዝጠልብ እቲ ወለዶ እሱ ክሰርሖም ዝግብኦም ጀግንነት ኢልካ ትወስደሉ መዋእል ስለ ዘለና ኣያታትና ዝሰሪሖም ኣለዉ። ስለዚ ኣነ ከዓ እዚ ትፅቢት ዝግበረለይ፣ ስለዚ እዚ ትፅቢት ዝግበረለይ እዚ ኣብ ምስራሕ ኣበየናይ ብርኪ እየ ዝርከብ ዘለኹ ኢሉ እቲ ሕጂ ዘሎ ወለዶ እቲ ሕጂ ዘሎ መንእሰይ ንክሓስብ ዓብዪ ዝላን ዓወትን ስለ ዝኾነ ብዋናነት ክረብሐና ዝኽእል እቲ ዝሓለፈ ዓወት ጥራሕ ዓወት ኢልና እናዘከርና ምንባር ዘይኮነስ እቲ ዓወት ንሱ እንታይ የምፅእልና? ድሕሪ 35 ዓመት ብዝሓለፈ የካቲት 12 መዓልቲ ሰማእታት ኢልና ዘኽበርናዮ እቲ ኣያታትና ዝፈፀምዎ ዓወትን ጀግንነትን በቲ ዝድለ ልክዕ እንዳዕበናዮ እንዳዕበናዮ ብዘይምምፃእና ሕዚ እውን ተመሊሶም እቲ ድኽመትናን እቲ ሕፅረትናን ብምርኣይ ኣብ ማእኸልና ኣፈላላይ ክፍጠር ብምግባር ዳግም ወራር ከካይዱ ዝኸኣልሉ መንገድታት ነይሩ። ሕዚ እውን ኣብቲ ዘለናሉ ሕጂ 21 ክፍለ ዘመን ኮይንካ ሃገር ከም ሃገር ናብ ፅቡቕ ኣንፈት ክትስጉም ክትደሊ ከላ በዚ መንገዲ እዚ ክስጉም ዘይደልዩ ሓይልታት ኣለዉ። እዞም ሓይልታት እዚኣቶም ተኽኢሎም ብባዕልኻ ውሽጢ ኣትዮም ባዕልኻ ንባዕልኻ ብምብላዕ ክፈጥርዎ ዝኽእሉ ህውከትን ዕግርግርን ፈጢሮም እታ ሃገር ሕዚ እውን ተረሚሳ ኣብ ትሕቲ ኢድ ምዕራባውያን ብተዘዋዋሪ ኣብ ባዕዳዊ መግዛእቲ ትወድቀሉ ኩነታት ክፍጠረሎም እዮም ዝደልዩ። ሓደ ግዜ ብዙሕ ግዜ ቀዳማይ ሚኒስተር ዶክተር ኣብይ ኣሕመድ ዘልዕልዎ ነገር ኣሎ። ኣፍሪካውያን ዝሰርሕዎ ስራሕ ንምዕራባውያን ኣይወሓጠሎምን። ንምንታይ ኣይወሓጠሎምን? ሕዚ እውን ዘይዛረየ ኣይትኽእሉን ኢኹም ዝብል ክትክእሉ እንተኾንኩም እውን ብዘይናትና ሓገዝን ደገፍን ብዘይናትና ሰናይ ፍቓድን ኣፍልጦን ክትክእሉ ይትኽእሉን ኢኹም ዝብል ኣተሓሳስባ ሕጂ እውን ካብ ኣፍሪካውያን ካብ ኢትዮጵያውያን ክወፅእ ኣይድለን። ከም ሓደ ተመክሮ ንምውሳድ ብስርናይ ሓጋይ ፅቡቕ ፍርያት ኣፍሪና ካብ ውሽጢ ካብ ደገ ነእትዎም ዝነበርና ገዲፍና ኣብ ውሽጥና ዘሎ ሓጓፍ መሊእናስ ንደገ ሰደድ ክንገብር ክንጅምር ከለና ኢትዮጵያ እዚ ሰሪሓ ኣላ ኢሉ ኣፍልጦ ክህብ ባህ ዝብሎ ኣካል ብዙሕ ኣይተረአን። ምስዚ ናይ ኮሪደር ልምዓት ተታሒዞም እውን ኣብዚ ሓፀረ እዋን ከምዚ ዓይነት ነገር ስራሕ ብከመይ ኢኹም ሰሪሕኩሞ? ኣይ ዝኾነ ብድሕሪኡማ ኣሎ ዝብል ኣተሓሳስባ እዮም ደሰጉሙ ዝብል ብዙሕ ግዜ ክገልፅዎ ስለ ዝሰምዐ እዚ እንታይ ንምባል ደልዮም ንስኹም ኣይትኽእሉን ኢኹም። እዚ ነገር እዚ ጌርኩሞ ዘለኹም ትኽክለኛ ልምዓት እዩ፣ ግን ድማ ክኸውን ዝኽእል ብድሕሪኹም ዝኾነ ኣካል ኣሎ ማለት እዩ እምበር ንስኻትኩም ፈፂምኩም ክትክእሉ ይትኽእሉን ኢኹም ዓይነት ኣተሓሳስባ ሕዚ እውን ክሳብ ሕጂ ዝቕፅል ዘሎ። ነዚ ኣተሓሳስባ እዚ ተቐቢልና ንሕና እውን ኣክንዲ ኣብ ውሽጥና ዘሎ ዓቕሚ ኣበሪኽና ብዚ ዓቕምና እዚ ኣብ ዝተፈላለዩ ስራሕትታት ንነጥፍ። ሕዚ እውን ዝኾነ ነገር መፍትሒ ክንደሊ ከለና ናብ ምዕራባውያን ናይ ምቁማት ኩነታት ንዝኾነ ኢኮኖሚያዊ ለውጢ ክንሓስብ ከለና ከም መፍትሕን ከም ናይ ለውጢ መናጠሪ መንገድን ናይ ምዕራባውያን ኣተሓሳስባን ናይ ምዕራባውያን ሃፍትን ጥራሕ ንጥምት ተኮይንና ናይ ዓወት ዓድዋ ውድቀት ኣብዚ እዩ ክረጋገፅ ዝኽእል ማለት እዩ። ናይ ዓወት ዓድዋ ውድቀት ንኸይመፅእ እንተተደልዩ ከምቲ ንባዕዳዊ መግዛእቲ እምቢ ዝበልና ሕዚ እውን ንዘመናዊ ባዕዳዊ መግዛእቲ እምቢ ምብባል ዓርሳ ዝኸኣለት ኣብ መድረኽ ዓለም ተዛሪባ ክተስምዕ ትኽእል፣ ብኢኮኖሚ እውን ተፀባይት ዘይኮነት ኣፍሪካ ክንፈጥር እንተኽኢልና ግን ሓደ እቲ ናይ ዓወት ዓድዋ ውፅኢት ነረጋግፅ ኣለና። ካልኣይ ንዓወት ዓድዋ መሰረት ገይሩ ዝተጀመረ ፓን ኣፍሪካኒዝም ንክዕወት ናይ ባዕሉ ዝኾነ ኣበርክቶ ነበርክት ኣለና ማለት እዩ። ስለ ዝኾነ እዚ እዩ ዓወት ዓድዋ ዓወት ከብሎ ዝኽእል እምበር፣ ስኡልካ በብዓመቱ መፀ ዓወት ዓድዋ ጥራሕ ምኽባር ግን ኣብ ባይታ ድማ ንዓወት ዓድዋ ሒዝዎ ዝተበገሰ ራእይ ክመስል ዝኽእል ውፅኢት ከነመዝግብ እንድሕር ዘይክኢልና ዓወት ዓድዋ ምኽባርና ካብ ምኽባር ሓሊፉ ምንም ዓይነት ኣብቲ መንእሰይ ከስንቆ ዝኽእል ሓቦ ክህሉ ይኽእልን ዝብል ነገር ምውሳድ ኣገዳሲ ይመስለኒ። ግርም ዳዊት፣ ምናልባት ፅቡቓት ሓሳባት ኢኻ ኣልዒልካ። ዚሩ ዚሩ እዚ ወለዶ እዚ ካብ ኣያታቱ እንታይ ተማሂሩ? ፅባሕ ንትህሉ ኢትዮጵያ ኸ እንታይ መሰረት እዩ ከንብር? ንሱ ከም ጀነሬሽን ንቐፃሊ ወለዶ እውን እንታይ ገዲፉ እዩ ክኸይድ ዝብል ነገር ምርኣዩ ወሳንን ወሳንን እዩ ክኸውን። ምክንያቱ ብታሪክ ኣይንበርን። ምናልባት ታሪክ ከም ሓደ መናጠሪ፣ ታሪክ ከም ሓደ መኹርዒኻ፣ ታሪክ ከም ሓደ መርትዖኻ ጌርካ ትጥቀመሉ ትኽእል። ታሪክ ግን ናይ ፅባሕ ነገር ክፈትሕ ስለ ዘይኽእል ምናልባት ዝወለዶ እዚ መንበባይ ክኾነ ኣለዎ። ሓደ ዓብዪ ነገር እዩ። ኣንጻር ድኽነት ጠጠው ዝበለ ክኸውን ክኽእል ኣሎ። ድኽነት ዝጸልእ፣ ድኽነት ዝኣሊ ወለዶ ክኾነ ኣለዎ። ተጸባይ ክኸውን የብሉን። ብዓርሰ እምነቱ ዝደልደለ፣ ጫፍ ዝበጽሐ እምነት ዘለዎ፣ ጻዕራይ ተመራማራይ ዝኾነ ወለዶ ክኾነ ኣለዎ። ናይ ኩሉ ኢትዮጵያዊ ድሌትን ባህግን ይመስለኒ። እዚ ንምግባር ግን ኮይንካ ምርካብ እዩ እቲ ወሳኒ ነገር። ምናልባት ኣያታትና ዘይግበር ነገር ዝመስል ነገር ገይሮሞ፣ እዚ ወለዶ እዚ ድማ ካብኡ ዝሕሎ ኩሉ ምግባር ይከኣል እዩ ዝብል ነገር ምስናቑ መሰረታዊ ነገር ይመስለኒ። ምስ ግዜ ምዝማን፣ ንባዕልኻ ምስ ግዜ ኣፕዴት እናግበርካ ምኻድ ዝብል ነገር መሰረታዊ ነገር ይመስለኒ። ጥምር ዝበለ ሓሳባትካ ስለ ዝፈተኽዎ እዩ ምናልባት ገለገሊኦም ዝደገሞም ዘለኹ። ዜሩ ዜሩ ዓለምና ሕዚ ናይ ንሕንሕ መድረኽ እናኾነት እያ ዝኸድ ዘላ። ካብ ዕለት ናብ ዕለት ተዓንቶ ዝበልካዮም ዓለም ትፈጥሮም ዘላ ናይ ውፅኢት ቴክኖሎጂ ዝኾኑ ነገራት ድማ ንዓለምና እናቐየርዋ ይኸዱ ኣለዉ። ንሕና ድማ በዚ ልክዕ እዚ ተዘይጎይና፣ በዚ ልክዕ ጫማና ተዘይተስተኻኺልና፣ ዜሩ ዜሩ ካብቲ ድኽነትን ተጸባይነትን ዝበሃል ነገር ዘይንወፀሉ ዕድል ክሰፍሕ ስለ ዝኽእል፣ እዚ ብኣጋ ክረአን እቲ መንእሰይ እዚ ድማ ካብ ኣያታተይ እንታይ እየ ወሪሰ፣ ሓድነት ኣፍሪካ ምጥንኻር ይኹን ኢትዮጵያ ከም ኢትዮጵያ ድማ ሮል ሞዴል ኮይና ክትወፅእ ሕዚ ጀሚራቶም ዘሎ ስጉሚ ብዝበለፀ መንገዲ እናጠናኸረ፣ ሰላሙ ዓቂቡ መጻኢት ኢትዮጵያ ዜጋታታ ጥራሕ ተይኮነስ ዓለም እውን ዝብህጋ ተባሃጊት ክትኸውን ምግባር እዚ ወለዶ እዚ እውን ናይ ባዕሉ ግደ ኣለዎ ኢልካ ምውሳድ ይከኣል እዩ። ምናልባት ኣብ ህዳሴ ግድብ እዚ ወለዶ እዚ ዘመዝግቦ ዘሎ ዓወት ከም ሓደ መርኣያ ተገይሩ ዝውሰድ እዩ። ግን ሓደ ህዳሴ ጥራሕ ኣይኮነን ዝኣኽሎ እዚ ወለዶ እዚ፣ ካብኡ ንላዕሊ እውን ምስራሕ ይኽእል እዩ ዝብል ነገር ሓቦ ሰኒቑ ይከኣል እዩ ዝብል ነገር ካብ ዓወት ዓድዋ ትምህርቲ ወሲዱ ሰኒቑ ለሰን ወሲዱ ዝዓዘዘ ነገራት ክሰርሕ ይኽእል እዩ ኢልካ ተስፋ ዝግበረሉ ነገር እዩ። ኣብኡ ትኹረት ክግበረሉ ዝግብኦ ምዃኑ ንሕና እውን ከም ሓደ መእሰሪ እታ ቀዳመይ ዛዕባ ጌርና ክንወስዶ ንኽእል ኢና። ከም ካልኣይ ምናልባት ዝሓዝክዎም ነጥብታት እንታይ እዮም? ብጥሮኦም ከም ዘለዉ ከቕምጦም እሞ ምስ ዓወት ዓድዋ ተኣሳሲሩ ብርክት ዝበሉ ኢንተሌክቹዋል ዓለምን ምሁራትን ተመራመርትን ዝተፈላለዩ ሓሳባት ዘቕረብሉ ኣሎ። ምስቲ ዓወት ገለገሊኦም ከም ዘለዉ ተተቕምጦም ደስ ይብለኒ። ንኣብነት ተመራማሪ ፖለቲካ ሳይንስን ዝኾኑ ኣብ ዩኒቨርሲቲ ሞርጋን ዩኒቨርሲቲ ኣሜሪካ ማለት እዩ፣ ዶክተር ጌታቸው መታፈርያ ኣብ ሓደ ግዜ ንዓወት ዓድዋ መሰረት ገይሮም ኣብ ዘቕረብዎ መጽናዕታዊ ጽሑፍ ዓወት ዓድዋ ባዕዳዊ ገዛእቲ ልዕልነቶም ብኣፍሪካውያን ከም ዝተፈተነ ዝተረኣየሉ ወይ መሰረት ዘንበረ፣ ኩሎም ዲያስፖራ ኣፍሪካ ስንቂ ተስፋ ዝዓጠቕሉ ክብሉ ዝገለጽሉ ኩነታት ኣሎ። ብተመሳሳሊ ወፅዓ፣ ባርነት፣ ፖለቲካውን ቁጠባውን ማሕበራውን ፀቕጥታት መፍትሒ ክረኽቡ ባና ደወል ዘቃልሐሉ ክብሉ ብቃል ብቓል ዝገለጽሉ ኩነታት ኣሎ። ካሊእ ፍሉጥ ተመራማሪ ታሪክ ኢትዮጵያ ዝኾኑ ፕሮፌሰር ሪቻርድ ፓንክረስ ብተደጋጋሚ ኣብ ልዕሊ ኢትዮጵያ ብርክት ዝበሉ መጽናዕቲ ዝገበሩ ግን ኢትዮጵያ ፈታዊ ዝኾኑ፣ ካብ ምፍታዎም ንላዕሊ ድማ ምናልባት ትፈልጦ ትኾን ኢኻ ዳዊት፣ ውላዶም እንተለይቀረየ ብኣሉላ ዝሰየምሉ፣ ንኢትዮጵያ ዘለዎም ፍቕሪ፣ ንኢትዮጵያ ዘለዎም ልዕልነት ብዝተፈላለየ መንገዲ ዝገለጽሉ፣ ነዊሕ መዋእሎም ድማ ኣብ ኢትዮጵያ ዕድመኦም ዘሕለፍሉ፣ ኣብ ዩኒቨርሲቲ ኣዲስ ኣበባ እውን ብርክት ዝበሉ ጆርናላት፣ ጽሑፋት፣ መጽሓፍቲ ዘቕመጡ ተመራማሪ እዮም። ኣብ ሓደ ግዜ ብዛዕባ ዓወት ዓድዋ ፕሮፌሰር ሪቻርድ ፓንክረስ እውን ቃል ብቓል ዝበልዎ ነገር ከቕምጥ ይደሊ። ዜና ዓወት ዓድዋ ኣብ ልዕሊ ሓያላት ሃገራት ኣውሮጳ ሓደጋ ኲናት ዘሳጥሐ፣ ሮም ኣብ ዝኣምሰሉ ከተማታት ኣውሮፓ ድማ ፖለቲካዊ ዕግርግር ዝፈጠረ ኮታስ ሸውራር ጠመተ እንግሊዛውያን እውን ብሓደ ለይቲ ዝቐየረ ዓወት ክብሉ ዝገለፅሉ ኩነታት ኣሎ። ብርክት ዝበሉ ሚድያታት እውን ብርክት ዝበሉ ጋዜጣታት እውን ዝተፈላለዩ ሓሳባት ሂቦም እዮም። ካሊእ ተመራማሪ ታሪክ ዩኒቨርሲቲ ሚሽጋን ዝኾኑ ፕሮፌሰር ሃሮልድ ማርሰስ ንጸለምቲ ዲያስፖራ እቲ ግዘ ዝሓቶ ክብርን ዝናን ከምኡውን መንፈስ ይከኣል ዘዕጠቐ ክብሉ ንዓወት ዓድዋ ዝገለጽሉ መንፈስ ኣሎ። ስሙይ ተመራማሪ ታሪክ ፕሮፌሰር ላጲሶ ጌታውን ዳሌዎ ድማ ኢትዮጵያዊ ተመራማሪ ታሪክ እዮም። ዓድዋ ንኢምፔሪያሊዝም ዝሰዓረ በትሪ እዩ ክብሉ ዝገለጽሉ ኩነታት ኣሎ። እዚ እውን ዓብዪ መንፈስ ዘስነቐ ምዃኑ ዝገለጽሉ እዮም። ፕሮፌሰር ዶናልድ ሊቨን ዝበሃል ምሁር ድማ ወፍሪ ዓወት ዓድዋ ንኢትዮጵያውያን ጥራሕ ከይኮነስ ኩርዓት ብሚልዮን ዝቑጸሩ ጸለምቲ ኣፍሪካውያን ዝኾነ መንጫሕጫሕታ ዓወት እዩ ክብሉ ነቲ ዓወት ዘይዛሪ ምዃኑ ንቐጻል ተስፋ ኣፍሪካ እውን ዘንጸባርቕ ምዃኑ ዝገለጽሉ ኩነታት ኣሎ። ካብዚ ተበጊሱ ብርክት ዝበሉ ኣፍሪካውያን መራሕቲ ከም ተዓንቶ ዘቕመጥናዮ ከም ናይ ጋና መራሒ ኣብ ሕብረት ኣፍሪካ እውን ሮል ዝነበሮም ኣብ ፓን ኣፍሪካኒዝም እውን ሮል ዝነበሮም ንሶም ጥራሕ ተይኮኑ ናይጀርያዊ ናሞዲ ኣዞኪዊ ናይ ባዕሉ ሮል ከም ዝነበሮ፣ ኬንያዊ ጆሞ ኬንያታ ኣብዚ ዓብዪ ግደ ከም ዝነበሮም፣ ናትና ሃፀይ ሃይለ ስላሴ እውን ኣብዚ ኣብቲ ፓን ኣፍሪካኒዝም ብፍላይ ዓብዪ ሮል ከም ዝነበሮም፣ ጃማይካዊ ጆርጅ ፓድሞሌ ዝበሃል እውን እዚኦም ብምሉኦም ዝርከቡ ምሁራት ዓለም ኣብ መራሕቲ ኣፍሪካን ምሁራት ዓለምን ኣብ ዓወት ዓድዋ ዝነበሮም ጠመተን ፓን ኣፍሪካኒዝም ኣብ ምዕንባብን ዓብዪ እጃም ዝነበሮም ምዃኑ ዝተገለጸሉ ኩነታት ኣሎ። ዜርዜሩ ለምዘበን ምበል 129 ዓመቱ ኢና ነኽብሮ ዘለና። ታሪክ ዓቂብካ ንዝወለዶ እዚ ምሕላፍ ብዘኽእል መንገዲ ድማ መንግስቲ ኢትዮጵያ ድማ ብፍላይ እቲ ናይ ለውጢ ስርዓት ከም ንሪኦ ዘለና ኣብዚ ከተማ ኣዲስ ኣበባ እውን ነዚ ዓወት እዚ ዝምጥን ነዚ ዝዝክር ሙዚየም ኣብዚ ከተማ ኣዲስ ኣበባ ብዝተፈለየ መልክዑ ክህነፅ ጠጠው ክብል ዝተገበረሉ ኩነታት ኣሎ። እዚ ክልተ ኣውራ ረብሓታት ኣለዎ ተባሂሉ እዩ ዝውሰድ። ምናልባት ሓደ ብኣውሩ ኣዲስ ኣበባ መቐመጢት ሕብረት ኣፍሪካ ምስቲ ምዃና እዚ ንዓወት ዓድዋ ዝምጥን ዓብዪ ሙዚየም ኣብዚ ምህናፁ ኣፍሪካውያን ብቐረባ ዓወት ዓድዋ እንታይ እዩ ዝመስል፣ ብፍላይ እቲ ሕዚ ዘሎ ጀነሬሽን እንታይ እዩ ዝመስል ዝብል ነገር ስእላዊ ብዝኾነ መንገዲ ብቐረባ ክረኽብሉ ዝኽእሉ ዕድል ዝፈጠረ፣ ምናልባት ናብ ዓውደ ዓድዋ ከይድካ ንምህዋፅ እውን ግዜ ዘይረክብ፣ ኣጋጣሚ ዘይረክብ፣ ብካሊእ ኣማራፂ ኮይኑ ድማ እዚ ሙዚየም እዚ ከገልግል ተገይሩ ዝተሰርሐሉ ዕድል ከም ዘሎ፣ ብተመሳሳሊ ግን ከምዚ ዓይነት ሙዚየም ኣብዚ ጥራሕ ከይኮነስ ኣብ ካልኦት ሃገራት ኣፍሪካ እውን እንተተሃነፀ ትርፊ እምበር ጉድኣት ዘይብሉ ምዃኑ ክፍለጥ ዘለዎ ጉዳይ እዩ። ኣብ ዓድዋ ድማ ብኣውርኡ ኣብቲ ቦታ ኣብቲ ከባቢ ኣብ ትግራይ እውን ነዚ ዝምጥን ነዚ ዝመሳሰል ከምዚ ዓይነት ሙዚየም ምስርሑ ሓድግታትና ተዓቂቦም ክቕመጡ ብምግባር ከም ክልል እውን ክወስዶ ዝግብኦ ገዛ ዕዮ ኢልካ ምውሳድ ዝከኣለሉ ኩነታት ኣሎ እሞ ምናልባት ዳዊት ሓሳባት ተዘየልዮምካ ካሊእ እትብሎ ነገር ተዘየልዩ ነጠቓልለሉ ዕድል ተፈጠርና። እወ፣ ምንም የለን። ግርም፣ ምናልባት መበል 129 ዓወት ዓድዋ መሰረት ጌርና ዘልዐልናዮም ክልተ መሰረታዊ ዛዕባታት እዚኦም እዮም ነይሮም። ኣብ ቀጻሊ ድማ ካልኦት ዛዕባታት ሒዝና ክንምለስ ኢና እሞ ዳዊት በዚ ንሰናበት። ዝኸበርኩም ተኸታተልቲ ማኣዲ ዘተ፣ ንሎሚ ሒዝናዮም ዝነበርና ዛዕባ መበል 129 ጽምብል ዓወት ዓድዋ መሰረት ምግባር፣ ብፍላይ ድማ ዓወት ዓድዋ ኣብ ምዕንባብ ኣብ ምስጓም ፓን ኣፍሪካኒዝም ዝነበሮ ግደ እንታይ ይመስል፣ ከምኡ ድማ እዚ ወለዶ እዚ ካብ ዓወት ዓድዋ እንታይ ክመሃር፣ ንሱ ኸ ካብኡ ዝሕለ ነገር እንታይ ክሰርሕ ዝብሉ ዛዕባታት ሓሪና እሂን ምሂን ክንብል ጸኒሕና። ኣነ ኣብርሃ መስኳልን ከምኡ ድማ መሳርሕተይ ዳዊት ስዩምን ብምዃን ንሎሚ ዝነበሩና ዛዕባታት በዚ ዛዚምና። ኣብ መጻኢ ሰሙን ድማ ካልኦት ዛዕባታትን ሓደሽቲ ጉዳያትን ሒዝና ክንራኸብ ኢና። ሰላም። ዓድዋ ሓርነት ሓይሊ፣ ዓድዋ ናይ ኣፍሪካ ክብረት፣ ስእለት ነጻነት ህዝብኺ ሓበሮ።